ጽቡቕ ትርኢት ዘለዎም ቦታታት ክትርኢ እንከለኻ ዕግበት እዩ ዝፈጥረልካ። ብፍላይ ናብ ባሕሪ ገጽካ ዘወር ኣብ ትብለሉ እዋናት ድማ ምስቲ ኣዝዩ ጥዑም ዝኾነ ንፋስ ባሕሪ እናተዘናጋዕኻ ከተዕልል፣ ክትሕምብስ፣ ከምኡ እውን ሓሳባት ከተውርድ፣ ከተድይብ፣ ከተስተንትን፣ ምስቲ ተፈጥሮ ዝዓደለና ጸጋ ባሕሪ ድማ ከተዋግዕ ምኽኣል ኣዝዩ መሳጢ ትርኢት ወይ ዕግበት ዝፈጥር እዩ። ሎሚ እምበኣር ኣብ መደብ ኩርናዕ ጽባቐ ብዛዕባ ተባሃጊ ቀይሕ ባሕርና ዝድህስስ ትሕዝቶ እያ ሒዛልና ክትቀርብ። ነዛ መደብ እዚኣ ዘዳለወልና ጋዜጠኛ ዓሊ ዑስማን ድማ ብስመይን ብስም ተዓዘብትን የመስግን። ዝበዝሐ ክፋል ዓለምና ማያዊ ትሕዝቶ ኮይኑ፣ ነፍሲ ወከፍ ድማ ናይ ገዛእ ርእሱ እዚ ማያዊ ትሕዝቶ ነንበይኑ ጂኦግራፍያዊ ጽባቐን ስነ ህይወታዊ ብዙሕነትን ይውንን። ብዘይካቲ ንንግዳዊ ንጥፈታት ዝግበር ምንቅስቓስ፣ ንቱሪዝማዊ ጽላት ዓለምና ኣዝዩ ኣገዳሲ ረቋሒ እዩ። ቀይሕ ባሕርና ድማ ሓደ ካብዞም ማያዊ ክፋል ዓለምና ስለ ዝኾነ፣ ብዝውንኖ ጂኦግራፍያዊ ኣቀማምጣን ስነ ህይወታዊ ብዙሕነትን ፍሉይን ኣገዳስን ስሕበት ጽላት ቱሪዝም እዩ ዘለዎ። ቀይሕ ባሕርና ልዕሊ 1350 ኪሎ ሜተር ዝንውሓቱ ገማግም ባሕርን 1950 ኪሎ ሜተር ገማግም ዝውንን ደሴታትን ስለ ዘለዎ፣ ካብ ካልእ ባሕርታት ዓለምና ዝያዳ ተባሃጊ ይገብሮ። ብፍላይ ኣብ ገለ ገማግም ባሕሪ ዝርከብ ሓውሲ ደሴታትን ገረብ ማንግሮቭን ዝፈጥሮ ጽባቐ ኣብ ውሽጥኻ ከተስተማቕሮ እንተዘይኮይኑ፣ ብጽሑፍ ክትገልጾ ኮነ ብዓይኒ ካሜራ ስኢልካ ክትስንዶን ቀሊል ኣይኮነን። ኣብ ዑምቀት ዘሎ ጸጋታት ድማ ልዕሊ እቲ ኣብ ልዕሊ ጽፍሒ ባሕሪ እንርእዮን እነስተማቕሮን ጽባቐ እዩ ዝኸውን። ደሴታትና ድማ ኣብ ማእከል ባሕሪ ዝርከባ ብምዃነን ጥራይ ኣይኮነን ጽባቐኣን። ገለ ደሴታትና ብኣግራብ ማንግሮቭ ዝማዕረገን ብንኣሽቱ እሾኽ ኣልቦ፣ ማለት ሕጩብ ዝበሃል ቀጠልያ ንኣሽቱ ቁጥቋጣት ዘለዎ፣ ገሊኡ ደሴታት ድማ ኣኻውሕ ዝዓብለሎ፣ ኣብ ገለ ደሴታትና እውን መጽለሊ ክትረኽበሉ ዘይትኽእል ቀላጥ ጎልጎል ስለ ዘለዎ፣ ንባሕርና ፍሉይ ዝገብሮ ነገር እዩ። ኣብ ደሴታትን ገማግም ባሕርን ንመዐሸጊ ጀላቡ ዘገልግል ፍሉይ ቅርጺ መሬት ትዕዘብ። ገሊኡ ብሕጻን ጭቃ ባሕርን ገሊኡ ኸኣ ተሪር መሬት ኣእማንን ይውንን። ብዘይካዚ፣ ስነ ህይወታዊ ብዙሕነት ንቀይሕ ባሕሪ ሓደ ካብ ጠጠመትን ሰሓብትን ባሕርታት ዓለምና ክኸውን ዘብቅዖ ጽባቐ እዩ። ስለ ዝኾነ ኸኣ እዩ ብብዙሓት ገዛእቲ ተባሂጉን ጸጋታቱ ተባሕጒጉን። ቀይሕ ባሕርና ብዓይኒ ዝውንኖም ዓይነት ዓሳታት እንተ ደኣ ርኢና፣ እቶም ኣብኡ ዝርከቡ ዓሳታት ዝተፈላለየ ባህርያት ዘለዎም ኮይኖም፣ ብህይወት ንምንባር ሓያል ጻዕርን ግድልን እዮም ዘሕልፉ። ኣብ ቀይሕ ባሕርና ብገምጋም ልዕሊ 1200 ዓሌት ዓሳታት፣ ኣስታት 250 ዓሌት ዕምባባታት ባሕሪ፣ ከምኡ እውን ዝተፈላለያ ኣዕዋፍ ባሕሪ ምውናኑ ሓደ ካብቲ ጽባቐኡ ዘድምቕ እዩ። ቀይሕ ባሕርና ዝውንኖ ትሕዝቶን ጸጋታቱን ንምድህሳስ ብደረጃ ኮሌጅ ዝለዓለ ትምህርቲ ንመንእሰያት እናቐሰምካ ንመጽናዕቲ ባሕሪ ልዑል ኣቓልቦ ተዋሂብዎ ይርከብ። ሃብቲ ባሕርና ካባናን ናባናን ነዚ ዓውዲ እዚ ምስ ዳይቨራት ማለት ጥልቃ ዝገብሩ ክኢላታት ሃገርና እውን ንውሽጢ ባሕርና ንምብርባርን ንምጽናዕን ሓያል ጻዕርታት እዮም ዘካይዱ። ነቶም ኣሽሓት ዓሌት ዓሳታት ንምጽናዕ እውን ኣብ ቃልሲ እዮም ዝርከቡ። ብኻልእ ሸነኻት እውን ንምርኣዩ ዘብህግ ዕምባባታት ባሕርን ኣዕዋፍን ኣብ ገማግም ቀይሕ ባሕርና እዩ ዝርከብ። እተን ኣዕዋፍ ምግበን ንምምእራር ልክዕ ከምቶም ጠለቕቲ ተነቖይተን መዓልታዊ ምግበን ዓሳታት ይምእርራ። ንዕአን ዝምእርሩ ካልእ ስነ ህይወታውያን እውን የጋጥምወን እዮም። ብህይወት ንምንባር እውን ቃልሲ እዩ። ነቲ ሰጥ ዝበለ ማይ ቀይሕ ባሕሪ ኣብኡ ብምንስፋፍ ድማ ነቲ ባሕሪ ተወሳኺ ማዕርግ ይውስኻሉ። እቲ መሳጥን ምዕሩግን ባሕርና ድማ ንበጻሕቲ መስሕብ እዩ። ብተወሳኺ እውን ነቲ መሳጢ ዕምባባታት ባሕሪ ልክዕ ከምቲ ደቂ ሰባት ኣብ መሬት ኮይንና ንኮ ተንሲእና ዕምባባ ንኽንርኢ እንብህግ፣ እቶም ዓሳታትን ጠለቕትን እውን ነቲ ዕምባባታት ባሕሪ የስተማቕርዎን ዓብዪ ባህታ ስለ ዝፈጥረሎም ድማ ንባሕሪ ከም መሬቶም እዮም እናዘለሉ ዝተሓሓስዎ። ኤርትራ ሃገርና ብመሬትን ባሕርን ሃብታም ዝኾነት ሃገር እኳ እንተኾነት፣ ገና ድንግል ዘሎ ዘይተበርበረ ባሕሪ ኣብ መዓላ ንኸነውዕሎን መስሕብ በጻሕትን ኣታዊታትና ንምኽዕባትን ኢደ ኢድካ ኢልና ነቲ ድንግል ጸጋታት ባሕርና ተቋደስቲ ንኽንከውን ሓያልን ዘይጸዓድን ጻዕሪ እዩ ዝሓተና።